መሲሉኒ። ተኸታታሊት ዛንታ። ጸሓፍን ተራኽን ያዕቆብ ዳዊት። ሰላምን ጥዕናን ንዓኹም ይኹን ዝኸበርኩም ሰማዕቲ፣ ከመይ ቀኒኹም? እዚ ጀት ሮዝ ኢንተርቴይንመንት እዩ። ኣብ ዝሓለፈ ረቡዕ ቀዳማይ ክፋል ዛንታ መሲሉኒ ኣቕሪበልኩም ምንባረይ ዝዝከር ኮይኑ፣ ንሎሚ ድማ ካልኣይ ክፋል ሒዘልኩም መጺአ ኣለኹ። ኣቐዲመ ግን ካብ ዝሓለፈ ክፋል ውሑድ ከዘኻኽረኩም። ሊኑ ካብ ገዛ ወጺኣ ኣብ ገምገም ቀላይ ቪክቶርያ መጽሓፍ እንዳንበበት ከላ፣ ሓደ ያፌት ዝበሃል ኤርትራዊ መንእሰይ መጺኡ ተላልይዋ። ብቖጸራ ካልእ መዓልቲ ክራኸቡ ተሰማሚዖም ተፈላልዮም። ኒኑ ግን ብትዕቢቱ ብዙሕ ኣይፈተወቶን። ዋላ ኣይትፍተዎ እምበር፣ ጽልኢ ናይ ሓበሻ ስለ ዘለዋ ግን ክትከስሮ ኣይደለየትን። ቴሌፎና እውን ሂባቶ እያ። ሰሎሞን ኣብ እስራኤል ዝቕመጥ ንሚሊ ባዕሉ ከፊሉ ኣብ ሆላንድ ዘእተዋ ኮይኑ፣ ሚሊ ግን ኣሽካዕላል እያ ትጻወተሉ። ንሱ ገንዘብ ይሰደላ፣ ንሳ ድማ ምስ መሓዙታ ትዕንድረሉ። ሚሊ ምስ ሓበሻ ክትምርዖ ይኹን ብፍቕሪ ክትጻመድ ሓሳብ የብላን፣ ንዕቀትን ጽልእን ኣለዋ። ከይሓመመት ሓሚመ ስለ ዝበለቶ፣ ሰሎሞን ናብ ሳብሪና ሓፍቱ ደዊሉ ንሚሊ ገንዘብ ክሰደላ ነጊርዋ። ሳብሪና ንሰሎሞን ሓፍቲ እያ። መንነታ ኣጥፊኣ ኣብ ጭንቀትን መስተን ህይወታ ተሕልፍ ኮይና፣ ሓዋ ብሓደራ ኣቐምጥለይ ኢሉ ዝሃባ ገንዘብ እውን ኣላዒላቶ እያ። ነቲ ንነዊሕ ዓመታት ንፍቕሪ ዝሓታ ዝነበረ ሰናይ ደዊላ ሓገዝ ሓቲታቶስ፣ ሰናይ ድማ ንሚሊ ማሕዝኡ ደዊሉ ገንዘብ ክትህባ ሓቢርዋ። ሚሊ ዝተዋህበታ ቴሌፎን ናይ ሳብሪና ሓፍቲ ኣፍቃሪኣ ምዃና ስለ ዝፈለጠት፣ ብናይ መሓዛኣ ቀይራ ደዊላትላ። ሳብሪና ግን ኣጋጣሚ መሓዛ ሚሊ ትፈልጣ ስለ ዝጸንሐት፣ ንሚሊ በቲ ዝገበረቶ ሕማቕ ነገር ፈኪራትላ ኣላ። ኣብዚ ኢና በጺሕና ነይርና። ዝቕጽል ካልኣይ ክፋልከ እንታይ ኮን ሒዝልና ይህሉ? እስከ ሓቢርና ንከታተል። ሳብሪና ቴሌፎና ምስ ዓጸወት፣ ኣብ ዋትስኣፕ ኣትያ ንሰናይ በቲ ዝገበረላ ካብ ልባ ከም ዘመስገነቶ ሩፍታ ከም ዝፈጠረላን ብጽሑፍ ሰደደትሉ። ሰናይ ኣይደንጎየን፣ ቀልጢፉ ደዊሉላ። ሓሳባታ ብጽሑፍ ምግላጻ ንዓኣ ምኽንያት ነይርዎ። ንሰናይ ግን ደስ ኣይበሎን። ስለምንታይ ደዊላ ከምኡ ዘይትብለኒ ዝብል ስምዒት እዩ ነይርዎ። ሃሎ ሳብሪና፣ ከመይ ጸኒሕኺ? ሂባትኪ እቲ ገንዘብ? እወ ሂባትኒ እያ ሰናይ ሓወይ። ንዓኻ ከኣ ኣሸጊረካ ምሽ? ኖ፣ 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 ጸገም የለን ከምኡ ኣይትበሊ። ብዝኾነ ኣነ ክተመስግንኒ ኣይደልን እየ። ግን በጃኺ ተረድእኒ። በቃ ኣይትቐጽል። ሰናይ፣ ገንዘብ ስለ ዝሓገዝካኒ ክቕበለካ ማለት ኣይኮነን። ተደሊኻ እቲ ገንዘብ ዋላ ምለሶ። ኖ፣ ከምኡ ማለት ኣይኮንኩን ሳብሪ። በጃኺ ተረድእኒ። ክሰምዓ ዘይደሊ ቃል ኣይተስምዓኒ። ኣነ ካብ ሎሚ ንነው እታ ቃል እውን ክሰምዓ ኣይደልን እየ። በጃኻ ፍቕሪ ወዲ ፍቕሪ ኣይትበለኒ። በቃ ኣነ ካልእ ሳብሪና ኮይነ ዘለኹ። ሓንሳብ እሞ ሳብሪ ከይትዓጽውያ፣ ሓንሳብ ተጸበይኒ። ክዛረብ ከሎ ኩሉ ግዜ ቴሌፎን ኣብ እዝኑ ስለ ትዓጽዎ፣ ገና ሓሳባቱ ከይገለጸ ኣብ እዝኑ መታን ከይትዓጽዎ ግዜ ክትህቦ ተላቢዋ። ሳብሪና ኖርማል እንዳተዛረበት ከላ፣ ካብ ኣዒንታ ግን ንብዓት ይፍልፍል ነይሩ። ሰናይ ኣደንጊጽዋ። ኣብታ ሰዓት ግን ልዕሊ ንሰናይ ንነብሳ ከማን ክትድንግጸላ ነይርዋ። ሰናይ ገና ዝኾነ ወዲ ዘይትፈልጥ ከላ እዩ ዝልምና ነይሩ። ዓቢ ሰብ ንዓኣ ዝኸውን ወዲ ምዃኑ እንዳፈለጠት ክተፍቅሮ ግን ኣይከኣለትን። እቲ ምስጢር እንታይ እዩ ንዓኣ ንጹር ኣይኮነን። እቲ ምንታይሲ ንሱ ክብረት እንዳሃባ ነቶም ዘየኽብርዋን ዘየፍቅርዋን እያ ትሃድኖም ነይራ። ድሕሪ ሰናይ ኣብ ውሽጢ 2 ዓመት ትሽዓተ ኣወዳት ቀያይራ። ሓደ እውን ልባ ዝገንጸለ ኣይነበረን። ካብቲ ሓደ ናብቲ ሓደ ክትሰጋገር ከላ ንልባ ኣብ ሰናይ እያ ተዕርፎን ትጽግኖን። ኩሉ ግዜ ሰናይ ሽግራ ዝፈትሓላ። ንሳ ግን ንብዓቱን ሽግሩን ይትረፍ ክትፈትሓሉ ክትሰምዖ እውን ፍቓደኛ ኣይኮነትን ነይራ። እዚ ኩሉ ኣብ ርእሳ ይመላለሳ። ኣብተን ውሑዳት ሰከንድ ሓሳባት ኣሰላሲላ ከይትዓጽወኒ ምስ በላ ጨኪና ክትዓጽዎ ኣይደለየትን። በቃ ተማዊታ ሓሳቡ ክተወድኦ ነይርዋ። ሳብሪ፣ ብዙሕ ክዛረበኪ ይደልን እየ። ግን ጽን ኢልኪ ስምዕኒ። ኣነ ኩሉ ኩነታትኪ ይፈልጦ እየ። ኣብ ከመይ ደረጃ ወዲቕኪ ከም ዘለኺ ዝጠፍኣኒ ከይመስለኪ። ህይወትኪ ባዕልኺ ናብ ጸላም ትፈርድያ ኣለኺ። እሞ እንታይ ክገብር? ዘይትገድፈኒ? በቃ፣ እቲ ዝኾነ ዘሎ ክዝክሮ እውን ኣይደልን እየ። ደሓን፣ ደሓን። ዋላ ክትዝክርዮ እንተዘይደሊኺ፣ ምዝካሩ ግን ኣይተርፎን እዩ። ግን በቃ፣ ደሓን እቲ ፍቕሪ ንዓይ ይትረፈኒ። ሓውኺ ኮይነ ክቐርበኪ፣ ኩሉ ጸገምኪ ክፈትሓልኪ፣ ብልጽቲ ሰብ ክትኮኒ ግን ክሕግዘኪ። ብእውነት? እስከ መሓል? ወላዲተይ፣ እቲ ንስኺ ትደልዮ ኩሉ ክኾነልኪ። ካብዛ ሰዓት የፍቅረኪ እየ ትብል ቃል ተሪፋ፣ ኣብ ጎንኺ ግን ከም ሓውኺ ኣለኹ። ኦ፣ ተመስገን ፈጣሪ። እዚኣ ተጌርካለይ፣ ካብ ልበይ እየ ዘመስግነካ። ኣነ ቋንቋ ፍቕሪ ክሰምዕ ኣይደልን እየ። በቃ፣ ልበይ ሓንሳብ ንሓዋሩ ንኸይተፍቅር ምሒላ እያ። በቃ፣ በቃ፣ ሳብሪና ግደፍዮ ዘረባ ሕጂ። ሳብሪና ኣብ ሓሳብ ሰናይ ተሰማምዐት። ሰናይ ዋላ ደስ ከይበሎ ይዛረብ እምበር ካብ ልቡ እዩ ቃላት ኢላ። ሳብሪና ሰናይ ሓዋ ክኾነላ ክንደይ ግዜ ለሚናቶ እያ። ንሱ ግን በቃ ናይ ፍቕሪ ስምዒት እዩ ዘለኒ፣ ፍቕሪ ጥራይ እየ ዝገልጸልኪ እንዳበለ ክንደይ ዓመት ይረብሽዋ። ኣብታ ሰዓት ግን ሓዋ ክኾና ቃል ኣትዩላ። ፍቕራዊ ስምዒት እዩ ዘይብላ እምበር ሰናይ ከም ሓዋ ኣብ ጎና ክኸውን እቲ ትምነዮ ሰብ እዩ ነይሩ። ብውሽጣ ድማ ጽቡቕ ጌራ ተቐቢላቶ። ያፌት ኣብ ናይ ገዝኡ ሳሎን ብጎቦ ኮይኑ ሞባይሉ ኣብ ኢዱ ሒዙ ቻርጅ እንዳመልአ ኣብ ፌስቡክ ዝኣተዉ ዝተፈላለዩ ሓጸርቲ ቪድዮታት ክርኢ ጸኒሑ፣ መሊሱ ድማ ኢንስታግራም ከፊቱ ናይ ዝተፈላለየ ጽቡቕ ስእሊ ዘለወን ደቂ ኣንስትዮ ኣቕሪቡ እንዳረኣየ ደስ ዝበለኦ ድማ ስክሪንሾት እንዳሓዘ ንገሊኤን ኣብ ኮመንት ይጽሕፈለን፣ ንገሊኤን ድማ ኣብ ኢንቦክስ ጽቡቓት ምዃነን ይገልጸለን። ብዙሓት ይምልሳሉ፣ ገለገለ ድማ ኣይምልሳሉን። ዋላ ነቲ ዝጸሓፈለን ከማን ኣይርእዮን። ከምዚ እንዳበለ ንታሕቲ ይወርድ። ሓዳስ ጓል ሓድሽ ስእሊ ይረክብ፣ ላይክ ይገብር። መሊሱ ድማ ንታሕቲ ይወርድ። ናይ ኣወዳት ወይ ናይ ሰብ ሓዳር ስእሊ ኣይጸንሖን ኣይርእን እውን። ስቕ ኢሉ እዩ ዝሓልፎ። ንሱ ኣዋልድ ጥራይ እዩ ዝርኢ። ሃንደበት እዩ ሓንቲ ስእሊ ርእዩ። ጽቡቕ ጥልፊ ዝተኸደነት፣ ኣልባሶ ተቖኒና፣ ሕኛ ተሓኒና፣ ፍሉይ ግርማ ለቢሳ፣ ብፍሽኽታ ንካሜራ እንዳጠመተት ዝተሳእለት ጓል ረኣየ። ካብታ ስእሊ ክሓልፍ ኣይከኣለን። እዚ ኩሉ ሓጺረ መጺር ክርኢ ጸኒሑ ዘይተሓስበ በታ ገሪማ ዝነበረት ጎርዞ ግን ብሓንሳብ ልቡ ተሰሊቡ። ካብ ሳሎን ብድድ ኢሉ ተሲኡ፣ ሞባይሉ ብክልተ ኢዱ ሒዙ ኣኸቲሉ ጠመተ። እታ ጓል ገጻ ኣይሰሓታን፣ ግን ካብ ምሒር ኣዋልድ ምፍላጥ ካበይ ከምጽኣ ይፈልጥ ኣይነበረን። ሞባይሉ ምስ ስማርት ቲቪ ኣራኺቡ ናብ 52 ኢንች ቴሌቪዥን ናይ ገዝኡ ቀሪቡ ጠመተ። ሕጂ እውን ክዝክር ኣይከኣለን። ናብ ሳሎን ተመሊሱ ኣብ ኢንቦክስ ኣትዩ ሃይ ኢሉ ጸሓፈላ። መልሲ ኣይሃበቶን። እታ ዝሰደዳ ቴክስት ግን ንሳ ከም ዝረኣየታ ሓበሬታ ረኺቡ። ሰላም ሽኮሪና ኢሉ ካልኣይ ግዜ ጽሒፉ ሰደደላ። ሕጂ እውን መልሲ ኣይሃበቶን። ምስ ሓረቐን ምስ መረሮን ካብ ብልበ ዝብለኪ ከምዚ ዓይነት ስእሊ ርእየ ኣይፈልጥን እየ። ክንደይ ቁርጽራጽ ዝተኸደና ኣዋልድ ርእየ ዘይተገረምኩ፣ ብባህልና ወቂብኪ ምስ ረኣኹ ግን ልበይ ተሰሊበ። በጃኺ ቴሌፎንኪ ሃብኒ። ካልእ ይትረፍ ኣድናቖተይ ክገልጸልኪ። ድሕሪ እተን ኣሕጽር ኣቢሉ ዝሰደላ ዝነበረ ቃላት ኣትሪሩ ኣንዊሑ ጽሒፍላ። ሪኣ ቴሌፎን ሰዲዳትሉ። ብታሕጓስ ተፈንጪሑ። ዘይናታ ሰዲዳትሉ ከይትኸውን ገቦ ልቡ ኮይኑ እታ ዝመጸት ቴሌፎን ኮፒ ገይሩ ናብ መደወሊ ሊስት ምስ ኣእተዋ ግን ኒኑ ዝብል ሽም መጾ። ሰንቢዱ ካብ ዘለዎ ብድድ በለ። ለካ ኣበየ ዝፈልጣ ክብል ጸኒሐ። ኣኻ ኒኒያ ኢሉ ክድውለላ ምልክት ጻውዒት ጠወቐ። ሳብሪና ኣጋ ምሸት ክዳውንታ ቀይራ መኪና ኣልዒላ ናብቲ ኩሉ ግዜ ምስ ብዙሓት ሰባት ኮይና ሽሻ ትስሕበሉ ገዛ ከደት። ኩሎም መሓዙታ ድማ ኣብኡ ጸንሕዋ። ምስ መጸት ኩሎም ጽቡቕ ገይሮም ተቐቢሎማ እዮም። ንሳ ግን ኣይከም ቀደማን ኣብ ጽቡቕ ኩነታት ኣይነበረትን። ነገር ወልፊ እምበር ኩሉ ነገር ኣጽሊእዋ ኣብ ገዛ ከይተዓጸው እዩ ዝመጽኣ ነይሩ። ገዛኣ እውን ክትዕቑብ ኣይከኣለትን። ልክዕ መቓብር ኮይና እያ ትስምዓ ነይራ። እታ ብሃሰሰ ለባም ትደልያ ዝነበረት ናይ ዓለም ሓጎስ ኣብ ኩሉ ይጸንሐታን። ዝገደደ ሰላም ክህበኪ እዩ ዝበልዋ መስተ ይትረፍ ሰላም ክህባ ነታ ዝነበረታ ሰላም እውን ኣዲምዋ እዩ። ካልእ ሕማም እውን ክትውስኽ ጀሚራ ነይራ። ሓደ ካብቶም ቀንዲ መሓዙታ ናብኣ ቅርብ ኢሉ ገመድ ሽሻ ሃባ። ካብቲ ትኪ ክትቋደስ ጀመረት። ገና እውን ዝኾነ ቃል ኣየውፀትን። ሞባይላ ከፊታ ግን ኣብ ናይ ሰናይ ፕሮፋይል ኣትያ ስእልታቱ ደጋጊማ ትጠምቶ። ሰናይ ዋላ ሓንቲ ክተውፅኣሉ ዘይትኽእል መንእሰይ እዩ። ሰናይ ስለምንታይ እየ ዘየፍቅሮ? ኣንታ ኣምላኸይ፣ ሰላም ዲኻ ክረክብ ዘይደለኻኒ ኾንካ? ባዕላ ብውሽጣ ተዛረበት። ጠባዩ ዋላ ሓንቲ ሕማቕ የብሉን። መልክዑ እውን ሓደ ሙሉእ ወዲ ትብሎ ንሳ ክህልዎ ዝኽእል ኩሉ ኣለዎ። ብገንዘብ እውን ሰናፍ ኣይኮነን። ኣቦ ሰናይ ሓደ ካብቶም ኣብ ጁባን ኣብ ዩጋንዳን ገንዘብ ኣለዎም ዝበሃሉ ሃፍታማት እዩ ነይሩ። ኣብ ቅድሚ ሳብሪና ግን እዚ ኩሉ ዋጋ ኣይነበሮን። ሳብሪና ስለምንታይ ንሰናይ ዘይፈተኽዎ ኢላ ምስ ነብሳ ተላዚባ። ሓንቲ መልሲ ጥራያ ግን ነይራታ። ንሳ ዘይመፍቀሪኣ ምኽንያት ስለ ዝሓልየላ፣ ስለ ዘኽብራ፣ ስለ ዘፍቅራ ጥራያ ክትከውን ትኽእል። መዳ ሓደ ካብቶም ቀረብታ መሓዙታ ኮይኑ ናብኣ ቅርብ ኢሉ ከዕልላ ጀሚሩ። ሳብሪ፣ ሎሚ ዳ ድሓንክ እንዲኺ? ኣይከም ቀደምክን። ድሓን እየ። መዳ ይትሓዘለይ። በይነይ ክኸውን ደሊ ኣለኹ። ስቕ ክትብል ትኽእል? መዳ ዘረባ ኣይቀጸለን። ተስዩ ገዲፍዋ ከደ። ናይቲ ገዛ ትኪ ኣይተሰማምዓን። እቶም ነዊሕ ግዜ ምስኣ ዝጻወቱን ዝስሕቁን ዝነበሩ ሰባት እውን ኣብታ መዓልቲ ገንዘብ ከም ዘይብላ ድዮም መዝሚዞማ ዋላስ ክንዕቕዋ ጀሚሮም ከም ቀደሞም ኣይነበሩን። እዚ እውን ንሳብሪና መሊሱ ኣሕረቓ። ሃንደበት ሒዛታ ዝነበረት ገመድ ናይ ሽሻ ደርብያ ተሲኣ ንገዛ ተመርቀፈት። ገዛ እትው ኢላ ከም ቀደማ የማነ ጸጋም እንዳዘረት ነታ መቓብር ኮይና ትስምዓ ዝነበረት ገዝኣ ዘወር በለታ። ቴሌፎን ኣልዒላ ናብ ሰናይ ደወለት። ሞባይላ እንዳጸውዐት ከላ ናብ ሳሎን ሸበጣ ኣውፂኣ ኣእጋራ ዓጺፋ ኮፍ በለት። መልሲ ኣይረኸበትን። ሰናይ ኣይተቐበላን። ኣሕ፣ እዚ ኸ መዝሚዙኒ ማለት ድዩ? እወይ ኣነ ሳብሪና። ኣስተማሰለት። ዕድላ ረገመት። ሓለፈት ዝነበረት ሄዋን ዝግደሰላ ዝሰኣነት ኮይኑ ተሰምዓ። እንደገና ተሲኣ ኣብ መስትያት ናይ ገዝኣ ደው በለት። ገጻ ጠመተቶ። እቲ ትምክሓሉ ዝነበረት መልክዓ፣ እቲ ኣብ ኢንስታግራምን ጎደናታትን ሓለፈት ዘብላ ዝነበረ ግርማ ከም ቀደሙ ይነበረን። ብየማናይ ሸነኽ ናይ ምዕጉርታ ማዳ ክወፅእ ምስ ረኣየት ናብ መስትያት ቀሪባ ደጋጊማ ረኣየቶ። ኣብ መስትያት ትርእየን ዝነበረት ክልተ ዕንታ ንብዓት ኮረር ከብላ ተዓዘበተን። ኣብ መንጎ ሞባይላ ክትጽውዕ ሰሚዓታ ናብ ሞባይላ ከይዳ ንሰናይ ምስ ንብዓታ ኸላ ተቐበለቶ። ሰናይ ሓወይ፣ ክድውለልካ እንዴ ጸኒሐ? እወ፣ ደይሰማዕዋ ጸኒሐ። ኣይደሓንክ እንዲኺ ሳብሪ? ኣይደሓንኩን። በቃ ሞት ጥራያ ትረኣየኒ ዘላ። ሙቱ ሙቱ ይመጸኒ ኣሎ። ነብሰይ ክፈርዳ ደልየ። ኖ፣ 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 ኖ። ጥፍ በልዮ። ሰይጣን ከየስሕተኪ። በቃ ጽባሕ ክመጸኪ እየ። ናበይ? ናብዚ ዓዲ ክትመጸኒ? እወ ክመጸኪ እየ። ሕጂ ትኬት ክቆርጽ እየ። ሰናይ ንሳብሪና ብኣካል ከይዱ ከረጋግኣ ክሕግዛ ኣብ ቀረባ ግዜ ክብገስ ከም ዝኾነ ኣረዲእዋ። ትኬት እውን ቆረጸ። ሳብሪና ሰናይ ምምጽኡ ኣይጸለአቶን። ምስቲ ዝነበረቶ ኩነታት መጺኡ ከረጋግኣ ትደሊ ነይራ። በቲ ካልእ እውን ምስኡ ግዜ እንተ ደኣ ኣሕሊፋ ክተፍቅሮ ከም ትኽእል ትጽቢት ነይርዋ። ምስ ተስፋኣ ዝመጸላ ዕለት ሃንቀው ኢላ ተጸበየት። ክቡራት ሰማዕቲ፣ መበል ካልኣይ ክፋል ዛንታ መሲሉኒ ኣብዚ ተዛዚማ ኣላ። ዝኸበርኩም ሰማዕቲ፣ ትማሊ ቀዳም ክትቀርብ ዝግባኣ ዝነበረ ካልኣይ ክፋል ሎሚ ኣቕሪበልኩም ኣለኹ። ይቕሬታ ጥራይ ክሓትት ዝደሊ፣ ሎማዓንቲ ከመኽን እውን ኣይደልን እየ። ንቀዳም ግን ኣብ ሰዓተይ ሳልሳይ ክፋል ሒዘልኩም ክመጽእ እየ። ክሳብ ሽዑ ግን ኣብ ዘለናዮ ሰላምን ጥዕናን ንኹላትና። ብሩኽ ቅነ። መን ዘይጋገፍ ፈተና ዘብዝሑ፣ ከማና ይበሎም ግዜ ከየንውሑ፣ ብፍቕሪ እምበር ብጽልኢ ዶ ከይሰብሑ።